Eriwan Touch. Eriwan Touch. ኣብ ገዛ እንዳማትካ እንዳተቐመጥካ ከለኻስ ሰላም ምባል ክትከልእ ኢኻ። ኣብ ኣፍሪቃ፣ ኣፍሪቃ እሞ እንታይ? ኣነ ኸኣ በረኸት እበሃል፣ ኣፍቃሪያ እየ። ኣየናይ በረኸት ማለት እዩ? ዋይ ዛቦይ መዓረይሲ፣ ነዚ ዋዛሲ ማይን ጸባን ኢኺ። እዝጊ ልቢ ከም ዘይብለይ ደኣ መን ነጊርኪ? ቸድ! ንዓ ንስኻስ ወደይ እንታይ ክንሓስበሉ ክብላ እየን? ዋእ፣ ከመይ ገይረ ብሓሙሽተ መዓልቲ 10 ግዜ ዝሰክር? ንሓንቲ መዓልቲ ከም ክልተ መዓልቲ ጌርካ ትጥቀመላ ኔርካ ግዲ። ብዛዕባ እታ ኣደይ የማና ንእሽተይ ከላ ዕዋላ እያ ዝበልኩ ንሳ እዩ ነጊርክን ዝኸውን። ንሳ ኸኣ ባዕሉ እዩ መበገሲኣ። ሰላም፣ ከመይ ትቕንዩ ተኸታተልቲ መደብ ሉል ሾው? ሎሚ እውን ዝተፈላለዩ ትሕዝቶታት ኣብ መደብ ሉል ሾው ሒዘልኩም መፅየ ኣለኹ። ብዘቕርበልኩም ዘለኹ መደባት ድማ ዕጉባት ክትኮኑ በዓልቲ ምልእቲ ተስፋ እየ። ኣደይ የማና። መን ኢኻ? ኣነ መዓንደ። መዓንዱ? ዋ። ሞቶ ደሓን ዲኻ? ኣደይ የማና፣ ብኣገዳሲ ጉዳይ ደልየክን መፅየ ዘለኹ። እሞ እንታይ እዩ? ቁሩብ እባ ኣፍእም ኣበለለይ። ኦ፣ እንታይ ድዩ መሲልክን? ሓንቲ ንመሓባ ዝሓተትክዋ ጓል ክሓስበሉ እየ ዝበለትኒ። ሎሚ ሓዲኡ መልሲ ክትነግረኒ ቆጺራትኒ ኣላ። እንታይ? ወይ ሕራይ ወይ ኖኖ ድዩ? ዋ፣ ሓባ ካብ ክልቲኤን። ኣንታ፣ ኣንታ እንታይ እየን ዝኾና ዘለዋ እዘን ቆልዑ? እንታይ ማለትክ እንዳሉ? ቸድ! ንዓ ንስኻስ ወደይ እንታይ ክንሓስበሉ ክብላ እየን? እገርመክን እዩ። ስኑፋት! ንበዓል ንስኻ ከይሓሰብካ ኣይከውንን እየ ክብላኹም ነይርወን። ኣደይ የማና፣ ክትሕግዛኒ እምበር ክትጸርፋኒ እኮ ኣይመጻኹን። እሞ ሕራይ ሕጂሲ እንታይ እየ ክሕግዘካ? ከካይደካ ድየ ጓል ሃቡኒ ክንብል? ናብኡ ደኣ እንታይ ኢልክን ክትከዳ? እንታይ ኢላ? ኣብዚ ከለና ከማን ኣይሓጎስክናን። ምንታይ ኢኻ ደኣ ደሊኻኒ ዘለኻ? ክትምርቓኒ እየ ደልየ፣ ምርቓ። ምርቓ። ምርቓ ደኣ ጽቡቕ። ዎ፣ ናትክን ምርቓስ ይበጽሕ እዩ። ጽቡቕ ገይሩ እምበር። ቅድሚ ሕጂ ንኤርምያስ ሕልሚ ፈቲሐሉ ነይረ እንዴ፣ ቁሩብ ከፊሉኒ ነይሩ። ንስኻ ኸኣ ክትከፍል ኢኻ። ባዕ! ኣታ ከመይ ዓይነት ሰበይቲ እየን ጓለይ? ዋእ፣ ንምርቓስ ከተኽፍላኒ? ዋእ፣ እሞ ናይ ብጥርሑ ዶ ደኣ ኣሎ እዩ? ናይ ምንታይ ኢለ ደኣ ክምርቐካ? ጸገም የለን። እታ ምርቓ ከም ዘድልየትኒ ፈሊጥክን ዲኽን? እንክና 20 ናቕፋ። 20 ናቕፋ፣ 20 ናቕፋ። ደሓን፣ እቲ 10 ዘይመለስኩሉ ኢልክን ዲኽን? ኣይትሸገራ። ጽቡቕ፣ ንዓ በል፣ ንዓ ድነ፣ ንዓ። መዓንዱ ወደይ፣ ብሰላም ተመለስ። ኣሜን። እታ ጓል ከኣ ከይጠለመት ኣብ ቆጸራ ትጸንሕ ይግበራ። ኣሜን። በል ወዲእኻ ኣለኻ፣ ይኣኽለካ። ዋእ፣ ዘይጠዓምክናሉ? በዓል ሕራይ ትበልካ ይግበራ። መናብርትኻ፣ መባሊትኻ ትኹንከ። እሞ እዚ ኩሉስ ብ20 ናቕፋ? እቶም ቀንዲ እሞ ንሶም እንድዮም። እሞ ባዕልኻ በሎ። እዋ። ያ ኣነ ገድድ እያ፣ ባዕ። ሰበይቲ እየን እውን። ችድ፣ ችድ፣ ግድ። በል ኣነ እውን እቲ ምርቓይ ስሒበ ኣለኹ። ሎቕማጽ፣ ሎቕማጽ ወይ ሎቕማጽ። ኮታ ወዲ ሓወይ። ሎምሲ ጽቡቕ ረፍዲ። ኣንታ እንኳዕ መጸኻ፣ እንታ ሃንፈሎም ወደይ። ኣሞይ መዓረይ፣ ነዚአንሲ ከጽርየን እየ። ዋ፣ ኣንቲ ጀሚረየን ኣለኹ፣ ዝገደፍኩለን የብለን። ኣንታ ወረ እንተ ተመርዒኻስ፣ እታ ሓንቲ እውን ምሃብኩኻ ነይረ። ኣንታ ባይ ፎር ኢለ ንዓኻ ምሃብኩኻ። እንታ ሃንፈሎም ወደይ። ኦሆይ። እሞ ትመርዖ እንዶ? ዘይትመርዖ? ዋ፣ ሎምሲ ኣኺልካ እንዲኻ ምምርዓው ይሕሸካ ኢለ። ሕጂ ደኣ ናብኡ ገጽና ኢና። ኣያይ ንጓለያ ሳህለ ጠሚትለይ ኣሎ። ጽቡቕ። ደቂ ሳህለ እሞ እንታይ ወጸን? ንሰንን ጠባየንን ዓዲ ዘዛረባኒ። ወይ እሱ እንድዩ። የግዳስ ዓዲ ሙሉእ ዘዛረበ ጠባይ ንበይኑ ኣኻሊ ኣይኮነን። ዓዲ ሙሉእ ዘዛረበ ቁንጅና ክህልወካ ኣለዎ እምበር። ኣንታ ሃንፎሎ፣ ግድን ዘጸብቕ ኣባይ ትበል። ደሓር ከኣ፣ ዋ፣ ኩነታትካ ፈሊጥካ እኳ እዩ፣ ደሓርሲ ኩሉ ኣጽኒዕካ እዩ። ዋይ፣ መሸከል ዝበሃል ዘይብለን። እዋይ፣ ካብአን ዝውለዱ ቆልዑ እንታይ ክመስሉ? ታዲያ ልቢ ደኣ ኣይጉደለን እምበሪ፣ መዛርዕሲ ናትካ ማእኸለ። ግንሲ ልብሲ ቁሩብ ጉድል ይብለካ እዩ። ዋይ፣ ኣቦይ መዓረይሲ፣ ነዚ ዋዛሲ ማይን ጸባን ኢኺ። እዝጊ። ልቢ ከም ዘይብለይ ደኣ መን ነጊርኪ? ደሓወይ፣ ባዕለይ ዘዕበኹኻ እንዴ። ደሓር ከ ዓዲ ሙሉእ እኮ እዩ ዝዛረበልካ። ግን ከምኡ ክብለካ ከለኹ ኸኣ፣ ንስኻን መልክዕኻን ፊሻለ እኮ ኢኻ፣ ፊሻለ። ዓዲ ብዓዲ ደኣ እዛረብ እሞ፣ ግን እንታይ እሞ ዓብስ? እንታይ ኮይኑ ዘይዓብስ? ወይለ። ኣንቲ እሞ፣ ኣብታ ዓድናሲ ጓል እያ ሳርያም ትበሃል ኣላ። ብመልክዓን ብጠባያን እታ ዝሓሸት ካብ ዓድና ምሉእ ንሳ እያ። እሞኸ? ውዕይለ እያ። ምስ ክልተ ሰለስተ ጉባዝ እያ ትሕመ። ኤይ! ኣንታ ሃንፈሎም ወደይ፣ ከምኡ እሞ ኣይትበል። ንሕናሲ ምስ ብዙሓት ጎናብለ ኢና ተጠሚትና። ኣብ መጨረሽታ ግን ምስ ሓደ ተመርዒና። ዋ፣ ጓል ከኣ ምሩር ጸጉራ፣ ምሩር ጸጉራ ምስ ኩሉ ትሕመ፣ ኣብ መጨረሽታ ከኣ ምስ ሓደ ትምርዖ። ገንፈሎም ወዲ ሓወይ ሕራይ ጥራይ ትበልካ እምበር ጽቡቕ ነይሩ። ኦይ፣ ኦይ፣ ናታሲ ካልኣ የብሉን። ዓዲ ብዓዲ ሓሚ ጎደቦ ከይተረፈ እዩ ዝሓምያ። ከምኡ ይትበል፣ ከምኡ ይትበል፣ ጥራይ ሕራይ ትበልካ ዓዲ መንጢናኻ ሽሽ፣ ሽሽ፣ ሽሽ ትብል ወዲ ሓወይ፣ ጥራሕ ሕራይ ትበልካ። ዋ፣ ደሓር ናቱ ደኣ ቀስ ኢልና ነርክበሉ። ዋ፣ ኣንቲ እሞ፣ ከምቲ ዝብሉኺ ጥምይቲ ኢኺ መስለኒ፣ ምሳሕ ዶ ኣይተቕርብልና? ሉል፣ ስምዕኒ በጃኺ ኢለኪ። ንዓይ ዕዮ ገዛ ዶ፣ ዕዮ ኣፍ ደገ ዶ፣ ዕዮ ናይ በረኻ ጌልኪ ንዓይ ኣይተጨንቕኒ በጃኺ ኢለኪ። ኣታ ሕራይ ኣይብለካን እየ፣ በጃኻ እዚኣ ጥራይ ሕራይ መልሰለይ። ሕራይ እንታይ እሞ ትሕቶ? ኣብ ኣፍሪቃ ጥራይ ዝርከቡ እንስሳታት ክልተ ጥቐስ። ኣብ ኣፍሪቃ ዝርከቡ? ክልተ ስለ ዝበለና እምበር ሓንቲ መሊሰ እየ። ሓንቲ መሊስኪያ ኢኺ? እንታይ ኢልኪ መሊስኪያ ሓንቲ? ሓርማዝ። ሓርማዝ። ኣብ ኣፍሪቃ ዝርከቡ እንስሳታት ጥቐስ። ኣብ ኣፍሪቃ፣ ኣብ ኣፍሪቃ፣ ኣፍሪቃ እሞ እንታይ? ኣንሕና እንታይ ዲና? ኣንሕና እኮ ጸለምቲ ኣፍሪቃውያን ኢና። ኣይ፣ ምስ ሰሜን ኮርያ እንድያ ተሓዋዊሳትኒ ጸኒሓ እታ ዘረባ። ሕጂ ኣብ ኣፍሪቃ ዝርከቡ ክልተ እንስሳታት ጥቐስ እንድሕር ተኾይኑስ፣ እታ ሓንቲ ሓርማዝ ኢልካ ኣለኺ። እወ። እታ ሓንቲ እሞ ሓራምዝ ዘይትገብርያ። እንታይ? ወይ እቲ ሓደ ርጉም ሓርማዝ ትብልዮ፣ እቲ ሓደ ከዓ ምሽኪን ሓርማዝ ትብልዮ። ንዓ፣ ንዓ፣ ንዓ ጠጠው። ስማዕ፣ ከሰምዓልካ ኢለ እየ መጺአ። ዋ፣ ኣታ ስማዕ እባ እስኻ፣ ዋ፣ ናባይ ዲኻ ትወዝዕ ኢኻ? ንዓይ ክትርብሽ ኢኻ ተመዲብካ? ስቕ ኢልካ ጠራዕራዕ ኣይትበል። ቅድም እንታይ ገይረ በለኒ። ኣነስ ናትካ እኮ ገርመኒ፣ ባዕልኻ ሽቁል ትፈጥር? ኣብዚ ሰሙን እዚ ብዙሕ ጌጋታት ጌርካ ኣለኻ። እንታይ ገይረ? ጽቡቕ። ኣብዘን ሓሙሽተ መዓልቲ 10 ግዜ ሰቲኻ ኣለኻ። ዋ፣ ከመይ ገይረ ብሓሙሽተ መዓልቲ 10 ግዜ ዝሰክር? ንሓንቲ መዓልቲ ከም ክልተ መዓልቲ ጌርካ ትጥቀመላ ኔርካ ግዲ። ካልእ ኸ? ካልእ ኸኣ፣ ተሓቢእኻ ኸኣ ሽጋራ ተኣጉድ ኣለኻ። ኣነ ሽጋራ ኣጒደ? ዋ ኣጒድካ። በዛ ዓይነይ ርእየካ። ኣጓዲ፣ ኣጓዲ፣ ኣጓዲ። ስማዕ እንዶ፣ እንታይ እባ ምልከተካ ካብ ነብሰይ? ከም ድላየ። እንታይ ኮይኑ ዘይምልከተና? ኣብ ገዛ እንዳሞይ እኮ ኢኻ ትቕመጥ ዘለኻ። ቀዳሞት ተሓተትቲ እኳ ንሕና ኢና። ስለ ሓልዮትካ የቐንየለይ። ኣነ ግን ከም ድላየ። ከም ድላየ ዝበሃል ነገር የለን። ኣብ ገዛና ኢኻ ትቕመጥ ዘለኻ። ኣብ ካልእ ገዛ ምስ ቀየርካ ከም ድላይካ ትኸውን። ጣንጡ። ዋዕ፣ ኣታ ክንደይ ከፊእታ ዝመልሓሱ እታ እዚ። ብዝኾነ ነጊረካ ኣለኹ። ነዚኣ ከሰምዐ ንግሆ ምድሪ ብዚኣ ክጸናጸነካ ውዒለ። እሞ ኣይሰማዕኹኻን፣ ደኺምካ። ኣይሰማዕካንን? እወ። ጽሒፈ ምጻልካ ከም ዳዊት ተንብቦ። ደኺምካ፣ ኣይሰማዕኹኻን። ባዕ፣ ኣታ ታይ ዝበሎ ሰብ እዩ እታ ዝታ ዕኮት? ኣታ ታይ በልካ? ዋ፣ ኣንታ ታይ ኢኻ ዝበልካ? ዕኮት? እወ። እዋይ! ተፍርሓኒ ጉዳም እንድዩ። ዕኮት የፍርሐካ እዩ? የፍርሐኒ፣ ሸራእራእ ኣብለኒ እወ። እሞ ኣብዚ ገዛ ዕኮት ደይነፍሪ? ኣብዚ ገዛኻ ተፍሪ? እወ፣ ዕኮት ከፍሪ። ተመራሪሕካ ከኣ ትወጽእ። ኣሞይ! ባዕ! ኣሞይ ገዛኹም ኢልዋ። ሉል! ኣቲ ሉል! ኣደይ ማና ደሓን ዲኽን? ንዒ እሞ እዛ ጓለይ፣ ንዒ ቅረቢ። እዋ፣ እቲ ትማሊ ምሳኹም ሓዲሩ ዝኸደ ሰብ ደኣ እንታዋይ እዩ? ትማሊ? እወ። ኣሃ፣ ቤተሰብና እዩ። ዋ፣ ናይ መዓስ ቤተሰብ? ንሱ ደኣ ኣነ ዘይፈልጦ ቤተሰብ ዶ ኣለኩም እዩ? ሓድሽ። ቅድሚ ሕጂ ዘይነበረ ቤተሰብ? እወ፣ ናይ ለንቅነ እዩ። ከምኡ እንተኾይኑስ ደሓን በሊ። እሞ መዓስ ደኣ ክውድእ እዩ? እንታይ እዩ ክውድእ? ማለተይሲ፣ ክሳብ መዓስ እዩ ዘመድኩም? ኦይ፣ ኣደይ ማና ኸኣ፣ ክሳብ ብህይወቱ ዘሎ ዘመድና እዩ። በሊ እስከ፣ ዘመድ ኣደ ዲኸ ዘመድ ኣቦ? ንኤርምያስ ሓወይ፣ ናሆም ዝበሃል ዓርኩ ኣሎ፣ ትፈልጥዮ ዲኺ? እወ፣ እወ፣ እወ። ንዕኡሲ፣ ሓትንኡ ሚዛን ትበሃል ኣላ። እወ። ሕጂ እቲ ሰብኣይ ኣቦኣ ክኸውን ኣሎ ንሚዛን ማለት እዩ። ወቓሕ እንዶ ግዳ ኢሉኒ። ዘኪርክንኦ ምሽ? ጽቡቕ ገይረ እምበር። ቅድሚ 2 ዓመት ኣቢሉ ዝመተ እንድዩ ሓቀይ። ሰብ ምዃነይ፣ ሰብ ምዃነይ፣ ብዓለም ክነብር ዛሩ ምዃነይ። ከመይ ኣብ ሰብሳብ ውደቕ? ኣንታ፣ ኣታ ኣብ ሰብሳብ ውደቕ፣ ኣብ ሰብሳብ። ኣንታ፣ ገዛ ክራይ ዘይትኸፍሉ። ከመይ ዝበሉኻ ኣስሓ እኮ ዘይብልኩም ሰባት ኢኹም ኣንታ። ኣትና ደማና ገዛ ክራይ፣ ገዛ ክራይ። ዋ፣ ኣሪክን ሰልድስ እንታይ ክጠቕመልክን እያ? ኤርምያስ፣ ገዛ ክራይ ክፈል ይብለካ ኣለኹ፣ ክፈል። እሞ ሓራይ፣ ሓንቲ ደርፊ ይደርፍ ኣለኹ፣ ጀሚረ ኣለኹ፣ እሳ ደሪፈ ክኸፍለክን እየ። ዋይ፣ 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 ትሩፍ፣ ትሩፍ። ኣንታ፣ ንስኻስ ከመይ ኢልካ ኢኻ ክትደርፍ? ኣንታ ረሳሕ ጎረሮ። ጥዑይ ጌርካ ዘይበላዕኻስ ከመይ ጌርካ ከድርፈካ እዩ እቲ ድምጽኻ? ደሓን ኣይትሸገር ኣደይ ማና፣ ከቕስነክን እየ። ኣንታ ክፈል። ወይ ሓግሒገ ባይፎረ ክብለኩም እየ። ዋ፣ ታተይ መዓት ወደይ፣ እንኪ፣ እንኪ። ክንደይ እዚ? እንኪ 150። እቲ ተረፍከ? ናተይ ከፊለክን ኣለኹ። ናይ ሉልን ናይ መዓንዱን ከኣ ሃብኒ ትብሊ። እንካ ገንዘብካ፣ እንካ ገንዘብካ ኣኩቦ። ዘለኣለም ገዛ ክራይ ክፈል ክፈል ኢልኪ ትርብሽኒ። ስለምንታይ ሓንቲ ሰሙን ምጽማም ስኢንኪ? ኣሃ፣ ኣደየ ማናይ፣ ኣሃ፣ ኣንታ ልሕጹጽ ተካል ጎረሩ። ኣይትደንክፍኒ ሳፈይ። ልሕጹጽ ወይ ልሕጹጽ። ኣሃ፣ ኣደየ ንስኻ ስበል በየናይ ጎረኻ ልሕጺ። ኣደየ ልሕጺ ወይ ልሕጺ። ኣሃ፣ ኣደየ ማናይ፣ ኣሃ፣ ኣደየ ማናይ። ኣሃ። ኣረጊት። ና፣ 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 ና። ኣበይ እየ ግን ዝፈልጠኪ? እንድዒ፣ ኣነ ዘይፈልጠካ ኣበይ ከም ትፈልጠኒ እኮ ንዓኻ እዩ ዝምልከት። ኣበይ ከ ገዛውትኹም? ዕዳጋ ሓሙስ። ዕዳጋ ሓሙስ፣ ዕዳጋ ሓሙስ። ኣ፣ ዘኪረኪ። እንዳ የወይ ካንሸሎ ምሽ? እወ። የወይ ከመይ ኣላ? ደሓን እያ። ኣነ ኸ በረኸት በሃል ኣፍቃሪያ እየ። ኣየናይ በረኸት ማለት እዩ? በረኸት ደኣ እንዳረኣኽኒ እዚ በረኸት። ስለ ዝረሳዕኩኻ እየ። ማለተይ ሰለስተ ድያ ኣርባዕተ ገለ በረኸታት እንድያ ትፈልጥ? ክገርመኪ ንዓይ ኣባዚሓትኒ እምበር ብጣዕሚ እምንቲ እያ። ኦኬ። ካብቶም ፊልሞናትካ ንዓኻ ኣጉዲላትካ ምሽ? እወ! ኣታ ክንደይ ይኸፍእ ዘረባ እዛ ቆልዓ። ኣመይ ማዕረይ፣ ኣመይ ማዕረይ፣ ኣሞይ ማዕረይ፣ ዓይነት ከይኮነልኪ ደኣለይ፣ ዓይነት ከይኮነልኪ ደኣለይ፣ ስዋ ተሰተና፣ መዓስ ኣስኪሩና፣ ሓይሊ እንድዩ ሂብና፣ ስዋ ተሰተና፣ ሓይሊ ሂብና፣ መዓስ ኣስኪሩና። መን እያ እዛ? ና፣ ና ውጻእ እስኪ። ና ውጻእ። ና ውጻእ እስኪ። ኣንታ ከመይ ዓይነት ፋራ ኢኻ ንስኻ? ንዓና ኣይትስከሩ እናበልካሲ ባዕልኻ ሳርማ ሰሪሕካ ነጻ? መን ሰትዩ? ኣነ ሰትየ? ከመይ ገይረ ኣነ ሰትየ? ናለካ እንደ መሊኽ ተሰሪሕካ መጽያ። ተደልየ መለሊኽ ምሰል፣ ተደልየ ሳርማ ምሰል፣ እዚ ገዛ እዚ እንዳሞ ይብለካ ኣለኹ። ኣደይ ማናይ ትረአ። እንታይ እሞ ትረአ? ኣሞይ መዓረይ ክትፈትወኒ መዓት እያ እብለካ ኣለኹ። ንዓኻ እንታይ ትፈትወልካ? በል ፍቶ ጽላእሲ ክምሮ እየ እብለካ ኣለኹ። ተደልየ ምስ ኣብረሀት፣ ተደልየ ምስ ሻሹ፣ ምስ ቃሕ ዝበለኒ ክምሮ እየ እብለካ ኣለኹ። መዓት ወደይ፣ ርእሲ ዋንጫ? ኣይበልካ? ርእሲ ዋንጫ ኢለካ ኣለኹ። እንታይ ኾንካ? ዋንጫ ኢልካ ንግዲ። ርእሲ ዋንጫ ኢለስ ዋንጫ ወሲድካ ተዝሎ ዳ እንታይ ምኾነ ማለት ዳ? ምዕንዱ! ኣንታ ምዕንዱ! ኣደይ ማና። ንዓስከ። ኮፍ በሉ እሞ። ደሓን ዲኽን ኣደይ ማና? ደሓን እየ። እንታይ ደ ክብለካ ደልየ? እዚ ልሕጹጽ ኤርምያስ ንግሆ ንግሆ ኣብዚኣ እናመጸ መዓንዱ ከምዚ በለ፣ ከምዚ ደገመ እናበለ እዩ ዝሓምየካ ዘሎ። እዋ፣ እምባር እዩ ዝበለ ኣሎ። ንሱ ዝገበሮስ ቀሊል እዩ። ምስኪን ርእየካ። ኩሉ፣ ምስ ኣዋልድ ዝገበርካዮ፣ ኣንታ ወረስ ንሱስ ድላይካ መንእሰይ እንዲኻ። ንዓይ ዝሓመኻኒ እሪ ቁጽር ኣቢሉ እዩ ዝነግረኒ ዘሎ። ብዛዕባ እታ ኣደ የማና ንእሽተይ ከላ ዕዋላ እያ ዝበልኩ ንሳ እዩ ነጊርክን ዝኸውን። ንሳ ኸኣ ባዕሉ እዩ መበገሲኣ። እሱ ደኣ ቀሊሉ፣ ንዑስ ኣይዘከርክዎን ከማን። ዋእ፣ እቲ ናይ ገንዘብ ተኾይኑ ንሱ እዩ፣ ባዕሉ እዩ። ንሱ ግን ምዕንዱ እዩ ከምኡ ኢሉ ኢሉኒ። ኣልዕል ኣቢሉ፣ ኣነ ዝበልኮስ ኣደ የማና ክራይ ገዛ ክቢረንኦ ኢለዮ። ንሱ ኸኣ ብስስዐ ተዋሒጣ እንድያ፣ ጉንፍቲ እያ ኢሉኒ። ኣነ ኸኣ ምስ ኣንከሰኒ፣ እንታይ እሞ ደይ ሕጂ በሊዓቶ ክትክርብ እያ ኢለዮ። ወይ፣ ወይ፣ ኣንታ ኣነስ እንታይ ገይረኩም እየ? ካን ከም ቃርሳ መጻወቲኹም ክትገብሩኒ? ኣንታ ንዓበይቲ ምድፋር እኮ ሃየንታ ኣለዎ። እሞ እህ ኢለ ዶ ክረግመኩም? ንሱ ምዕንዱ ኢሉ፣ ንስኻ ኢርምያስ ኢሉ። መትሓዚ እኮ ስኢነልኩም። ኪድ ተስእ፣ ተስእ። ተካል ሸወጡ። ሕርኩስ። ሕርኩስ። ሰላማት። መርሓባ። የዋላ ዶ? ጽናሕ እስከ ርእየልካ። የላ። ናበይ ደኣ ከይዳ ወደይ? ጽናሕ እስከ ክሓታ። ኣብ መሓዛ እያ ከይዳ። መዓስ ደኣ ትምለስ ትኸውን? ጽናሕ እስከ ክሓተልካ። እንታይ ተድያ እዛ ቆልዓ? ዋ። ከማስ ኢላትካ። ቴሌፎና ግን ኣጥፊኣታ ኣላ። ብምንታይ ትረኽብያ ኣለኺ? ብኣካል። ኣበይ ደኣ ደላ? ናብ መሓዛ። ሰላም። ስማዕ እንዶ እስኻ፣ መን ኮንካ ደኣ ኢኻ ንፋሕፋሕ ኢልካ ትኣቱ? ኣብ ገዛ እንዳማትካ እንዳተቐመጥካ ከለኻስ ሰላም ምባል ክትከልእ ኢኻ። ሕጂ ክምልሰልካ እሞ ትረቢሕ ርኢኻ ምሽ? ኣይረኣኹኻን። ከመይ ኣቢልካ ክትርእየኒ? ኣይ ብመስተ ኩሉ ነገራትካ ተዓጻጽዩ እንድዩ ዘሎ። እሞ ኣይረኣኹኻን እብለካ ኣለኹ። ክንዲ ዲኹም ማሰይ በጃኻ? ስማዕ፣ ድሕሪ ሕጂ ሰላም ከይበልካኒ ከይትሓልፍ። እዚ ገዛ እዚ እኳ ዳሞ እዩ። እሞ ኣይረኣኹኻን እብለካ ኣለኹ፣ ኣይረኣኹኻን። ኣንታ ከመይ ኣቢልካ ክትርእየኒ እኳ እብለካ ኣለኹ። እሞ በል፣ ደስ ክብለካ ኣይሸየፍኩኻን። ኤህ፣ ዓይንኻ ኣይትርአ፣ ምንቅል በል፣ ወፊርካ ኣይትእቶ እብለካ ኣለኹ። ዋይ ስሒቓ፣ ዋይ ስሒቓ። ኣንታ፣ ኣይ፣ መሳሕቕ ጸላኢና። ኣንታ እዚ ስጽረፍ፣ እዚስ እስር ኣቢልካ ተብልዖ እምበር ነዚ ስጽረፍ፣ ወይ ኣነ ተካል። ሰላማት ቆንፈሎ። እንዳ ሰላምታ እኮ ናይ እግዚኣብሔር እዩ። ስቕ ኢልካ ዝገጽካ ዚምባብወ ተምስሎ። ዚምባብዌ ከ ወዲ መን እዩ? ጽቡቕ ኣይኮነን፣ በጊዕ ዝጎየቶስ ዒሉ ደኺማቶ ይብሉኻ። ኣንታ ዘይበሃል እኮ የለን። ሰብሲ ዘይብሎ እኮ ኣይብሉን። ስማዕ እንዶ፣ ሽወያስ መድረስ ኣለካ ዶ? ማለት ትምህርቲ? ኣሃ፣ ዓቕሚ ነብሰይ ደኣ ኣለኒ። ባዕ፣ ብዛዕባ መግቢ ማለት ድዩ ትምህርቲ? ኣሃ፣ ናትካ ትምህርቲ ከ ናይ ቅጥኒ? ክንደይ ከላም ከተብዝሕ ኢኻ? ኣንታ ኣነ ዝገርማኒ ናትካ እኮ፣ ከምዚ ኢልካ 80 ዓመት ድሕን ኔርካሲ፣ ሞይቱ ድዮም ክብሉልካ? ኖ፣ ኖ፣ ድኳን በጺሑ መጺኡ ይብሉኒ። ንምዃኑስ ጽሉል ዲኻ ጥዑይ? ኣይ፣ ከማሳ የብሉኻን እዮም። ትፈልጦ እንዲና እንታይ ከም ዝብሉኻ? እንታይ እዮም ዝብሉኒ? ንዓኻ ዝብሉኻ ዶ? በል ሕዝ። ካብ ገሃነ እሳትሲ ናብ ምድሪ ኣስቤዛ ክገብር ዝተላእኸ እዮም ዝብሉኻ እምበር፣ እስኻ እኮ ካብ ምዉታት ዝመጻኻ እምበር ንምዉታት ትምለስ ዘይትመስል። እንቋዕ እኮ ለባም ኣይትኸውን ንስኻስ። ዝለበምካ እንታይ ጌርካ ርኢናካ? ልብኻ ቀስ ኢሉ ቦቕለኒ። ክላ ብቁልቲ፣ ባዕ! ቀስ ኢልካ እቶ፣ ሰላሕ ኢልካ። ምዃን ድምጽኻ ይስማዕኒ። ኩሉ ግዜ ነዛ መደብ ተኸታቲልኩም እትህቡኒ ሃናጺ ርእይቶታትን ምኽርን ብልቢ እናመስገንኩ እየ። ሕጂ እውን ደጋጊመ ሼር፣ ሳብስክራይብ ብምግባር ምትብባዕኩም ከይፍለየኒ ለበዋይ። ዋን ታች። ዋን ታች።